السلام عليكم ورحمة الله وبركاته። ብዛዕባ ተጅዊድ ክንዛረብ ኢና። ኣሕካም ናይ ተጅዊድ፣ ተጅዊድ እንታይ ማለት እዩ፣ እንታይ እንታይ ዓይነት ኣሕካም ኣለዎ። ሕጂ እቲ መፅሓፍ ኣልቃዒዳ ኑራንያ፣ ኣልቃዒዳ ኑራንያ፣ እዚ መፅሓፍ እዚ ብእንታይ ሽሙ እዩ ዝኸይድ? ቤዝ ከምዚ ቃዒዳ ናይዚ እንዳበለ። ሕጂ ኣልቃዒዳ ኑራንያ ውሕዳ። ኣልቃዒዳ ስታዝ እንታይ ሽሙ ማለት ድያ? ሕጊ? እወ፣ ኣልቃዒዳ ማለት ቤዝ ማለት እዩ። ቤዝ ወይ which is መሰረት፣ መሰረት። መሰረት ናይ ገለ፣ ናይ ሕጊ ናይ ገለ። ሕጂ መሰረት ናይ ኩሉ፣ ነቲ ኩሉ መፅሓፍ ኣልቃዒዳ ኑራንያ፣ ናይ ኑር ዝኾነ ቃዒዳ ገለ እዩ ዝብሎ። ሕጂ ኣልውሕደ ኑር ከማ ብርሃን። ብርሃን። መሰረት ናይ ብርሃን። መሰረት ናይ ብርሃን። ኣልውሕደ ታሚና። ሕጂ ክንደይ ውሕዳ ወሲድና ነርና? ኣልውሕደ ልኡላ፣ ኣልውሕደ ታንያ፣ ኣልውሕደ ሳልሳ እንዳበልና ከይድና። ዩኒት ማለት እዩ ልውሕደ። ኣልውሕደ ወይ እንታይ እዩ ዝብልዎ? ምዕራፍ። ምዕራፍ 1፣ ምዕራፍ 2 እንዳበልና ሕጂ ምዕራፍ 8 በፂሕና ኣለና። ምዕራፍ 8 ብዛዕባ እንታይ እዩ ዝዛረብ ኣብዚ መፅሓፍ እዚ? ኣብዚ ናይ ኣልቃዒዳ ኑራንያ ዝበሃል መፅሓፍ፣ ኣኑን ሳኪና ወልሚም ሳኪና። ሕጂ ብዛዕባ ሎሚ ብዛዕባ ኑን ሳኪና ወሚም ሳኪና። ሚም ሳኪና ክንብል ስኩን ዘለዎ ኑንን ስኩን ዘለዎ ሚምን። ሳኪና ማለት ስኩን ዘለዎ ማለት እዩ። ኣኑን ሳኪና ወልሚም ሳኪና። እንታይ ይብለና ሕጂ ብዛዕባ ኑን ሳኪና ወሚም ሳኪና? እንታይ እቲ ሕጊ ናቱ ክገልፀልና እዩ ሕጂ ክመፅእ። ኣሕካም ኣኑን ሳኪና ወተንዊን። ሕጂ ኣሕካም ማለት ሕግታት ወይ ሩልስ። ኣሕካም፣ ሕኩም ማለት ሓደ እዩ። ኣሕካም ፕሉራል ማለት እዩ። ኣሕካም ሕግታት ማለት እዩ። ሕኩም እንተኢልና ሓደ ሕኩም እዩ። ኣሕካም ኣኑን ኣሳኪና ወተንዊን። ሕጂ ብዛዕባ ኑን ሳኪናን ተንዊን ክዛረብ እዩ፣ እቲ ሕግታት ናቱ። ኣኑን ሳኪና ቱክተቡ ሃከዛ። ኑን ሳኪና ከምዚኣ ትፀሓፍ። ከምዚ ኣብ ቁርኣን ሕጂ ኑን ከምዚ እንተ ደኣ መፅያ፣ ብደይ ሓደ ፈትሓ ወይ ደማ ወይ ከስራ ወይ ስኩን ዘይብላ እንተኮይና፣ ኩሉ ሻዕ ኑን ሳኪና ማለት እዩ። ወላ እዚ ስኩን እንተዘየለ ብልዕል እያ። ንሕና ስኩን ሕጂ ብቀለም ክንፅሕፎ እንከሎና ዚሮ ኢና ንገብር፣ ከምዚ ዚሮ ስርክል ኢና ንገብር። ኣብዚ ግን ከም ዳል መስል ቁሩብ ትለይ ክፍት እንታይ ሽሙ ኣሎ፣ ፍኻኽ ኣሎ እዚ። ግን እዚ ስኩን ማለት እዩ። እቲ ናይ ቁርኣን ኣፀሓሕፋ ስኩን እዩ። ስኩን እዩ። ክንፅሕፎ እንተኮይና ግን ስርክል ኢና ንገብር ንሕና ባዕልና። ኣብቲ ናይ ታይፒንግ ናይ ቁርኣን ግን ከምዚ እዩ ዝመፅእ ኩሉ ሻዕ፣ ከም ዚሮ መስል ስኩን። ከምዚ እንተ ደኣ ረኺብናዮ ድማ ኑን ብደይ ሓንቲ፣ ብደይ ኤኒ፣ ብደይ ወላ ሓንቲ ሓረካት ስኩን ማለት እዩ። ቀዳማይ እዚኣ ክነፅሪ፣ ዳሕራይ ንኺድ ኣብዚ። እንታይ ምዃና ፈሊጥናያ። ኑን ስኩን ዘለዋ፣ ወላ ስኩን እንተዘይረኣና ኣብ ልዕሊኣ ስኩን ማለት እዩ። ፈትሓ ከስራ እንተዘየለ ስኩን ማለት እዩ። ኣተንዊን ከ እንታይ እዩ ተንዊን? ተንዊን እናሃለ ፅሒፉ ኣብዚ በን ክልተ ፈትሓ ቱልፈዙ ይብለና ኣሎ። ቱልፈዙ ማለት ነንጡቕሃ ኣው ቱልፈዙ ንብላ፣ ከምዚ በን ንብላ። ብን እንተኮይና ድማ ቱልፈዙ ትበሃል ወይ ብኣፍ ነውፅኣ ብከምዚ ብን። ቡን እንተኮይና ድማ ቡን ትወፅእ። ኣብቲ ክንብላ እንከሎና ከምዚ ኢና ንብላ፣ በን። እዚኣ ክንፅሕፋ እንከሎና ከምዚ ኢና ንፅሕፋ። ክንብላ እንከሎና ግን ብከምዚኣ ትበሃል፣ በን። ሕጂ እቲ ኑን ኣሎ፣ ኣብቲ ናይ ተንዊን ሲ ድምፂ ናይ ኑን ኣሎ፣ ግን ኣይፀሓፍን እዩ። ሕጂ ተንዊን እንታይ ወኑን ሳኪና እንታይ ዳርጋ ሓደ እዩ። በስ እቲ ፍልልይ ናቱ እንታይ፣ እቲ ኣብ ተንዊን እቲ ኑን ኣይፀሓፍን እዩ። ኣብቲ ድምፂ ግን ሓደ እዩ። ኑን ሳኪናን ተንዊንን ሓደ እዩ እቲ ድምፀን። ሕጂ ብኸምኡ እዩ ድማ ብሓደ ሕጊ ኣኪብዎን። ኣሕካም ኑን ሳኪና ወተንዊን ዝበለ፣ ለኣኑ እቲ ኑን ሳኪና ወቲ ተንዊን ሓደ እዩ እቲ ኣደማምፃ ናቱ። ስኩን ኣሎ ኣብቲ ልዕሊ ኑን። በስ እቲ ፍልልይ እንታይ፣ ኣብ ተንዊን ኣይንፅሕፎን ኢና። እናሃለ ሕጂ ኣሕካም ኑን ሳኪና። ሕጂ ሕጊ ናይ ኑን ሳኪና። ሕጂ ኑን ሳኪና ክብል እንከሎ ምስኡ እውን ተንዊን ኣሎ ማለት እዩ ክንፈልጦ። ለኣኑ እቲ ተንዊን ኑን ሳኪና ምዃኑ ከይ ኩሉ ሻዕ ተንዊን ማለት ኑን ሳኪና ማለት እዩ። ኣብቲ ናይ ሕጊ ናይ ተጅዊድ ክመፅእ እንከሎ። ሕጂ ክንደይ ሕጊ ኣለዎ እቲ ኣሕካም ኑን ሳኪና? እንሀለ ኣልኢዝሃር ሓደ ሕጊ ናቱ እዩ። ኣልኢድጋም ክልተ፣ ሳልሳይ ኣልኢቅላብ፣ ራብዓይ ኣልኢኽፋእ። ሕጂ ኣርባዕተ ሕጊ ኣለዎ እቲ ኑን ሳኪናን ተንዊንን። ንመለስ ኣብዚ ኣልኢዝሃር፣ ኣልኢድጋም፣ ኣልኢቅላብ፣ ኣልኢኽፋእ። እንታይ ኢዝሃር፣ እንታይ ኢቅላብ፣ እንታይ ገለ ሕጂ ክብለና እዩ። ንኺድ። ኣርባዕተ ሕጊ ኣለዎ። ኣልኢዝሃር፣ ኣልኢድጋም፣ ኣልኢቅላብ፣ ኣልኢኽፋእ። እቲ ሕግታት ናቱ። ብትግርኛ በስ እንታይ ማለት እየን ንሳተን እተን ኣርባዕተ? ኣይዋ፣ ኣይዋ። ኣልኢዝሃር ማለት ብትግርኛ እቲ ኑን ሳኪና ብጋህዲ ክንብሎ። መሰለን ሕጂ ኣን እንተ ኢለ፣ ረኣይ ሕጂ ብዚ ኣን እንተ ኢለ፣ ቀዳማይ ነገር እቲ ኑን የድምፆ ኣለኹ። ኢዝሃር ማለት ነቲ ኑን ምድማፅ። ኢዝሃር ነቲ ድምፂ ናይ ኑን ሲ ብጋህዲ፣ ኢዝሃር ማለት ዛሃራ፣ ካብ ዛሃራ ዝመፀ። ዛሃራ፣ ዛሃራ፣ ዛሃራ ማለት በሪሁ ወይ ወፂኡ ማለት እዩ። ሕጂ ኢዝሃር ምብራህ ወይ ክሊር ኣደማምፃ ናይ ኑን ክኸውን ኣለዎ። እቲ ኑን ክሕባእ የብሉን። ላኑ ኑን ወይ ኣግሂድና ከነውፅኦ ኣለና ካብ ኣፍ፣ ወይ ድማ ከምዚ ኣብ መንጎ ኣፍን ኣፍንጫን ገለ ኣትዩ ከምዚ ክንብል ኢና፣ ኣብ ውሽጢ ክነእትዎ ኢና። እንተ ደኣ ኣብ ውሽጢ ክነእትዎ እንተ ደኣ ኮይና ነቲ ኑን፣ እንተ ደኣ ዘይነግህዶ ኮይና ኣብ ካልእ ሕጊ ክኸይድ እዩ። ኣብዚ ግን ኣልኢዝሃር ዋድሕ እዩ። ያኒ ነቲ ኑን ብጋህዲ ምድማፅ ኢዝሃር ይበሃል። እዚ ኸ ኢድጋም እንታይ እዩ? ኢድጋም ኩሉ ሻዕ ክልተ ሓርፍ እንተሎ፣ እቲ ክልተ ሓርፍ እንተሎ፣ እቲ ሕጂ ክመፅእ ኢድጋም ሓደ ሓርፍ ኣብ ውሽጢ ካልኣይ ሓርፍ ምእታው እንታይ ማለት እዩ? ክመፅእ ሕጂ ብዓፍቲ እንታይ ሽሙ እንዳተርጎምና ክንመፅእ እንከሎና ሞር ክበርህ እዩ። ኢዝሃር፣ ኢድጋም። ኢቅላብ ከ? ኢቅላብ ማለት ካብ እንታይ ዝመፀ እዩ? ካብ ቀለባ። ቀለባ ሕጂ እንቀለበት ሰያራ እንተ ኢለ እንታይ እዩ? ተገምጢላ ምሽ? እወ። ሕጂ ኢቅላብ ማለት ምግምጣል እዩ። ነቲ ሓርፍሲ ካብ ገለ ሓርፍ ናብ ካልእ ሓርፍ ምግምጣል ኣደማምፅኣ ናቱ ኢቅላብ ይበሃል። ንሱ ድማ ሓደ ጥራይ፣ ሓደ ሓርፍ። ኢኽፋእ ግን፣ ኢኽፋእ እንታይ እቲ ኢኽፋእ ማለት? ኢኽፋእ ምሕባእ ማለት እዩ። ካብ ኸፋ፣ ኸፍያ፣ እኽተፋ ረጅል እንተ ኢለ ሕጂ እቲ ሰብኣይ ተሓቢኡ። ሕጂ ኢኽፋእ ማለት ምሕባእ። ነቲ ድምፂ ናይ ኑንሲ ክንሓብኦ ኣለና። ከመይ ጌርና ኢና ንሓብኦ? እቲ ሕግታት ባዕሉ ክነግረና እዩ። ከመይ ዝሕባእ እቲ ኑን፣ ከመይ እቲ ኑን ጋህዲ ዝኸውን፣ ከመይ እቲ ኑን ዝቕየር ኣብ ካልእ ሓርፍ፣ ከመይ ድማ እቲ ኑን ኣብ ካልእ ጥቕኡ ዘሎ ሓርፍ ኣብ ውሽጡ ጆይን ዝገብር። ኢድቃም ማለት ጆይን ኣብ ካልእ ሓርፍ ምግባር። ሕጂ ኢዝሃር፣ ኢድቃም፣ ኢቅላብ፣ ኢኽፋእ። ሕጂ እቲ ሕግታት ኣይኮነ እቲ ሰብ ኩሉ ሰዓት ዝጋገየሉ። ብዙሓት ሰባት ሕጂ እቲ ሕጊ ይሽምድድዎ ይፈልጥዎ፣ ግን ኣብቲ ፕራክቲስ ክመፅእ እንከሎ ሰብ ይጋገ። ንምንታይ ይጋገ? ለኣኑ ብዙሕ ፕራክቲስ የድልዮ ኣብቲ እንታይ ሽሙ ኣብቲ ምቕራእ። ሕጂ ንኺድ። ኢዝሃር፣ ኢድቃም፣ ኢቅላብ፣ ኢኽፋእ። ኩሉ ብዛዕባ ኑን ወተንዊን እዩ ዝዛረብ ዘሎ። ነዚ ኑን እንተ ደኣ ኣግሂድናዮ ኢዝሃር ይበሃል። ነዚ ኑን ኣብ ካልእ ጥቕኡ ዘሎ ሓርፍ ኣእቲናዮ ኢድቃም ይበሃል። ነዚ ኑን እንተ ደኣ ብካልእ ሓርፍ ጌርናዮ ኢቅላብ ይበሃል። ንኑን ድማ እንተ ደኣ ኢኽፋእ ብምሉኡ፣ ኢኽፋእ ኣንጻር ናይ ኢዝሃር እዩ። ኢዝሃር ሕጂ መሰለን ሕጂ እንተ ደኣ ኢለ ኣነ ኣን፣ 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 ኣ እንተ ኮይኑ፣ እዚ ኣን፣ ኣ ኩሉ ሻዕ እንታይ እዩ ዝሓትት? ዝኾነ ሓርፍ ክንፈልጥ ኢዝሃር ምዃኑን ገለን ክመጽእ እዩ። ሕጂ ንውሰድ ኑን ሳኪና፣ ኑን ሳኪና፣ ኑን ሳኪና ኢዝሃር ምዃኑን ወይ ኢድቃም ምዃኑን ወይ ኢቅላብ ምዃኑን ወይ ኢኽፋእ ምዃኑን ቀዳማይ ነገር ክንፈልጥ፣ ድሕሪኡ እንታይ ሓርፍ ከም ዝመጽእ ክንፈልጥ ኣለና። ድሕሪ እቲ ንብሎ ዘለና ንሱ እቲ ወሳኒ። ድሕሪ እቲ ኑን ሳኪና ዝመጽእ ሓርፍ ንሱ ወሳኒ። ነቲ ኑን ወይ ኢቅላብ ወይ ኢዝሃር ወይ ኢድቃም ዝገብሮ እቲ ሓርፍ ድሕሪ ኑን ሳኪና ዝመጽእ ወይ ድሕሪ ተንዊን ዝመጽእ ንሱ እቲ ወሳኒ፣ እቲ ሕኩም ነቲ ሩል ኣበይ ከም ዝወስዶ። ዳሕራይ ድማ እቲ ካልእ ክንመሃሮ ዝግባኣና ከመይ ጌርና ኢና ንብሎ፣ ከመይ ጌርና ኢና ፕራክቲስ ንገብሮ? ክልተ ሩልስ ኣሎ ማለት እዩ። ሕጂ ንኺድ ኢዝሃር፣ ኢድቃም፣ ኢቕላብ፣ እኽፋእ ካብ ፈለጥና ጀነራሊ ንኺድ ኣብዚ ምስቲ መፅሓፍ ክንኸይድ እንሀለ ኢልና ሕሩፍ ልኢዝሃር፣ ኢዝሃር ዝገብሮ ነቲ ኑን ብጋህዲ ነውፅኦ ሓርፍ እንተ ደኣ ኮይኑ ንዕኡ ኢዝሃር ዝገብሮ ነቲ ኑን ሳኪና እንታይ እዚአን ሕሩፍ እየን። ኣሌፍ ወይ ሃምዛ ማለት እዩ። ኣሌፍ ዘይኮነስ ሃምዛ፣ ሃእ፣ ዓይን፣ ሓእ፣ ገይን፣ ኻእ። እዚአን ሽዱሽተ። ሕጂ ንሓዝ በል። ኣሌፍ ባታ ክንደይ ሕሩፍ እየን? 26። 28። ሕጂ ናይ ማቴማቲክስ ክኸውን ኣለዎ። ክንደይ ሓርፍ እየን እዚአን ሕጂ ናይ? ሽዱሽተ። ሽዱሽተ። ካብ 28 ሽዱሽተ ኢለ እዩ። ሽዱሽተ እንተ ደኣ ኣሊና እዚ ሽዱሽተ ናይ ሕሩፍ ልዝሃር እዩ። እንታይ ሕሩፍ ልዝሃር ማለት እንታይ እዩ? ዝኾነ ኑን ሳኪና ድሕሪ ኑን ሳኪና ሃምዛ እንተመፅያ ወይ ሃእ እንተመፅያ ወይ ዓይን እንተመፅያ ወይ ሓእ እንተመፅያ ወይ ገይን እንተመፅያ ወይ ኻእ እንተመፅያ ኩሉ ሻዕ ነቲ ኑን ኣግሂድና ኢና ፕሮናውንሴሽን ወይ እቲ ነውፅኦ። ዳሕራይ እቲ ግዜ ናይ ኑን ድማ ነዊሕ ግዜ ይወስድን እዩ። ኣን ኢለ 1 ሰከንድ ኣን ነቲ ኑን ታች ይገብሮ፣ at the same time ብጋህዲ የውፅኦ ነቲ ኑን ኣይሓብኦን እየ። ኣን ሓፂር ኑን ብዙሕ ግዜ ዘይወስድ፣ at the same time ድማ ነቲ ኑን ብጋህዲ የውፅኦ ኣለኹ ኣን ክብል እንከለኹ። ሕጂ እዚአን እየን ወሰንቲ። እዚአን ሽዱሽተ ሕሩፍ ድሕሪ እቲ ኑን ሳኪና ወይ ድሕሪ ተንዊን ኩሉ ሻዕ። ሕጂ ኑን ሳኪና እንታይ ኣሎ ሕጂ ገለ እንተ ደኣ ሓቲተ ኑን ሳኪና ወይ ተንዊን ክርኢ ኣለኒ። ድሕሪኡ ድማ እንታይ ሓርፍ ከም ዝመፅእ ንሱ እቲ ወሳኒ ዝገብር። ንሱ ድማ ሕጂ ብዚ እንታይ ሂቡና ኣሎ? مجموعة في أوائل حرف هذا البيت። ሕጂ ነዚአን ሕሩፍ እንተ ደኣ ከይብርትዓና ሜሞራይዝ ንክገብሮ ኣብ እንታይ ሽሙ ሂቡና ኣሎ? ኣብ ሓደ ግጥሚ ናይ ዓረብ፣ هذا البيت ማለት፣ በይት ማለት ፖይት እዩ፣ ሓደ ሽዕር ማለት እዩ። أخي هاك علما حازه غير خاسر። ከምዚ ሕጂ ከም ደርፊ ማለት እዩ ወይ ከም ፖይም። أخي هاك علما حازه غير خاسر። እንተ ደኣ ነዚአን ኣፅኒዕካ፣ ነዚአን ሽዕር ኣፅኒዕካ ትፈልጠን ኢኻ። ኣብ ቀዳማይ ሓርፍ ዘሎ ንሱ እቲ أخي ኣ፣ هاك ሃ እንሀለ፣ ዓ علما፣ ሓ حازه፣ غ غير خاسر። እዚ ሽዕር እዩ። ካብዚ ሽዕር ሕጂ ንዓና ክብርትዓና እዩ ነዚ ሽዕር ንፈልጥ። እንታይ ደኣ ክንገብር ኣለና? ናትና መንገዲ ክንገብር ኣለና። ከመይ ጌርና ኢና ነዚአን ንዝክረን? ከምዚ ሕጂ ሓደ ብዙሕ መፋትሕ ወይ ቁልፊ እንተለዎ ኣብ ሓደ ቼን ክገብረን ምሽ ነዚ ቀጠልያ፣ ነዚ ግሪን፣ ነዚ ገለ ምሽ ብሎ ቀልጢፉ ክረኽብን። እወ። ሕጂ ንሕና ናህና ንግበር። እዚ ናይዚ أخي هاك علما حازه غير خاسر ሞር ይብርትዓና ከማን፣ ነዚ እንታይ ሽሙ ክንሽምድዶ ወይ ክነፅንዖ ነዚ ቤት ሽዕር። ካብዚ ሕጂ ንሕና ንዓና ቀሊል ዝኸውን ክንገብር ኣለና። መን ይህበኒ ኣይድያ? ነዚአን ሽዱሽተ ሓርፍ ኣብ ሓንቲ ቃል መን ይእክበለይ ክንዝክረን? እታ ስለ ዘሎ ዓይን ገይን በሊ፣ ዓይን ገይን ሓእ ኻእ ኣርባዕተ ምሽ? ዓይን ገይን ሕጂ እወ። ኣሌፍ ክንከይድ እንከለና ዓይን ገይን ሓእ ኻእ ዳሕራይ ኣህ በሊ፣ ኣህ፣ ኣህ፣ ኣህ። ፅቡቅ። ኣህ። እወ። ሕጂ ዓይን ገይን ሓእ ኻእ ወኣህ፣ ኣ ሃእ ማለት እዩ። ኣህ እንተ ኢለ ሕጂ እዚአን ሽዱሽተ ሕሩፍ እየን ናይ ሕሩፍ ልኢዝሃር። እዚአን ሽዱሽተ ሕሩፍ ሱቕ ኢለን እንተ ደኣ መፅየን ዋጋ የብለንን። እንታይ ደኣ ድሕሪ ኑን ሳኪና ወይ ድሕሪ ተንዊን ክመፃ ኣለዋ ኢዝሃር ክኸውን እቲ ታሹ። ሕጂ ንኺድ ኣብዚ ኣሌፍ ባታ ይነግረና ኣሎ። ኣሌፍ ባታታ ሓእ ኻእ ዓይን ገይን ንህለ ሃምዛ ኣሚን ሃእ ምስ ሃምዛ እዚአን እየን። ሕጂ ኣብቲ ኣበሃህላ ክንመፅእ ኢና። ከመይ ጌርና ንብሎ? أمثلة።